ካብ ኣምላኽ ጀሚርካ ክሳብቲ ዝተሓተ መልኣኽ ዘሎ ልኡኻት ናትና ድዮም ኣብ ዝበልናዮም ዝኸዱ፣ ዝግበሩልና እንተበልናዮም ዝገብሩ፣ ወላ ክፍኣት ይኹን ከምኡ ድዮም ወይስ ካልእ ባህርያት ኣለዉ? መባእታዊ ኣካል ናይ ሓደ ሕብረተሰብ እንታይ እዩ? ሓደ ዜጋ ኸ ወይ ሓደ ውልቀ ሰብ ኣበይ ይገጥም ኣብቲ ማሕበረሰብ? ሊበራል ዴሞክራሲ ዝበሃል ምሕደራ ወይ ስርዓት መንግስቲ ኣብ ዝሓለፈ 2 ዓመት ብዙሕ እንዲ ተሓምዚቑ እንታይ ማለት እዩ? ሰናይ ምክትታል። ሰላም፣ ርግፀኛ እየ ኩልኹም ናይ ማፍያ ሙቪስ ፊልም ርኢኹም ኣለኹም። ጎድፋደር 1፣ ጎድፋደር 2፣ ዘ ጉድፌላስ። ሕጂ እቲ ሓላፊ ናይቲ ማፍያ ጥቕሚ ናይታ ቤተሰብ ንምሕላው ክቐትል እንተደልዩ ይቐትል፣ ይዘምት፣ ንብረት ሰብ ይወርስ፣ ብዙሕ ክፍኣት ነገራት ይገብሩ እዮም። ነዚ ኣቑስሎ፣ ኺድ ነዚ ቅተሎ፣ ኺድ ነዚ ብማኪና ርገጾ፣ ከምኡ እንዳበልካ ዝግበር ትእዛዛት ኣሎ። ይሰምዕዎ፣ ምኽንያቱ ሓላፊኦም እዩ፣ ዝግበሩ ብሎም ይገብሩ። እዚ ስርዓት ናይ ማፍያ እዩ። ሕጂ ገለገለ ሰባት ኣለዉ፣ ኩሉ ግዜ ነቲ ኣምላኽ ከም ልኡኽ ናቶም ገይሮም እዮም ዝቆጽርዎ መስለኒ። ነዚስ ድቑስ ኣብሎ፣ ነዚስ ቅትል ኣብሎ፣ ነዚስ ኣጥፍእ ኣብሎ፣ ገለመለ ኢሎም ከምኡታት ሓውሲ ጸሎት እዩ ዝመስል። ሕጂ እዚ ከምኡ ዓይነት ሕቶ ኣምላኽ ይቕበለና ወይ ንዓና ሰሚዑ እዚ ዝቐተሎ ክንብሎ ከለናስ ከይዱ ይቐትሎ፣ ከምኡ ዲና ንጽበ? እንተ ዳ ኣምላኽ ክቐትል ደልዩ ክሳብ ሰብ መጺኡ ንዓ ቅተል ዝብሎ ሰብ ኣይጽበይን እዩ። ምኽንያቱ ከምቲ መጻሕፍቲ ቅዱስ እቲ እምነታት ከም ዝብለና ዓቕሚ ዝጎድሎ ኣይኮነን። ሕጂ ክእዘዘና እዩ፣ ከምዚ ናይ ማፍያ ኪድ ቅተሎ ትብሎ እሞ ከይዱ ቅትል የብለልካ። ከምኡ ዲኹም ትጽበዩ? ወይ እቶም መላእኽቲ መጺኦም ዓሽከር ናትኩም ጌርኩም ዲኹም ትቆጽርዎም? ኣብዚ ከምዚ ኩነታት ገለገለ ሰባት ገበን ምስ ዝፍጽሙ እቲ ሃገር ግዝኣት ሕጊ ዘለዎ ስነ ስርዓት ዘለዎ እንተ ደኣ ኮይኑ እቶም ገበነኛታት ይተሓዙ እሞ ዘድልዮም ወይ ዝግብኦም መቕጻዕቲ ይወሃቦም። በንጻሩ ግን እቲ ሃገር እንድሕሪ ግዝኣት ሕጊ ዘይብሉ ኮይኑ እቲ ገበነኛ ኩሉ ግዜ ገበኑ እንዳ ቀጸለ እዩ ዝኸይድ። ብዙሓት ሰባት ይርኢ፣ ግብ ኣብሎም፣ በንቁሮም፣ ገለመለ ኢሎም ጸሎት ዝገብሩስ፣ I don't know እንታይ ከም ዝጽበዩ፣ ኣምላኽ ሲ ትእዛዞም ሰሚዑ ክቐትለሎም ሰብ ድዮም ዝጽበዩ? እንታይ ዓይነት ኣምላኽ እዮም ዘምልኹ እዞም ሰባት እዚኣቶም? ይገርመኒ። እንታይ ዓይነት ኣምላኽ እዩ እቲ ከምኡ ዓይነት ትእዛዝ ክቕበሎም ኢሎም ዝጽበይዎስ? እንታይ ዓይነት ስእሊ ናይ ኣምላኽ እዩ ዘሎ ኣብ ሓንጎሎም? ኣብቲ ሜታፊዚካል መንፈሳዊ ነገራት ሩሓንያት ኣብኡ ክኣቱ ኣይደልን። ግን ከም ዝፈልጦ እንታይ እዩ እቲ ንገብሮ ጸሎት ብሃይማኖት ምኽንያት ኣለዎ። ኣምላኽ ይሰምዕ ኢልና ንኣምን ኩልና። ክፍኣት እንተ ተመኒኻስ ንሓደ ሰብ ክፍኣት ተመኒኻ እዚኣ ግበረለይ ኢልካዮ ዝገብረልካ ኣይመስለንን። እዚ ካብቲ ፍልስፍና ናይቲ ሃይማኖታት ንገዛእ ርእሱ ካብኡ ተበጊሰ እየ ዝዛረብ ዘለኹ። ንጽቡቕ ዝደሊ ግን ሓደ ሓደ ግዜ ከም ልምዲ፣ ከም ባህሊ፣ ከም ሃይማኖት፣ ንኣብነት ድርቂ ክመጽእ ከሎ፣ ማይ ክሰኣን ከሎ ሰብ ከይዱ ይምህለል፣ ጸሎት ይገብር እሞ ይምሰለሉ፣ ማይ ይመጾ፣ ደሓን ይኸውን። ከመይ ጌርካ ጸሎትካ ተዕርግ፣ ኣየናይ እዩ ዝቅቡል፣ ኣየናይ እዩ ዘይቅቡል፣ እንታይ ዓይነት ሰብ ክትከውን ኣለካ፣ እዚ ነፍሲ ወከፍ ሃይማኖት ናቱ መዐቀኒታት ኣለዎ። ምናልባት ብብዝሒ ብሓደ ኮይኑ ክምህለል ከሎ እቲ ሰብ ኣብ መንፈሳዊ መገዲ ስለ ዝኸይድ፣ ንጽህ ስለ ዝብል፣ ወላ ብፕሬዠር በቲ ዝገብሮ ዘሎ ነገር ሲ እዚኣስ ምዛ ዝብላ ዘለኹ ኣይትሰማምዕን እያ ኢሉ ቁሩብ ከም ሰብ ሕልና ክደፍኦ ስለ ዝኽእል ሲ ኣብ ጥዑይ መገዲ ከምርሕ ስለ ዝኽእል ምናልባት ንግዚኡ ካብቲ ክፍኣት ይቁጠብ። እዚ ከዓኒ መልሲ ይረክብ ክኸውን ይኽእል እዩ ካብቲ ምህለላ። ሚርያም ኣብዚ ነይራ ትብል መጽሓፍ ኣበይ ክንረኽባ ንኽእል ኢሎም ሓቲቶምኒ ነይሮም። እቲ ሊንክ ኣብ ታሕቲ ክገብረልኩም እየ። ሰማያት ቡክስቶር ዝበሃል ኣሎ ናይ ሓደ ኤርትራዊ ዌብሳይት፣ ኣብኡ ክትረኽብዋ ትኽእሉ ኢኹም። ካልእ መጽሓፍቲ እውን ክትረኽቡ ትኽእሉ ኢኹም። ንሕጂ ግን እታ ሚርያም ዋዝ ሂር ብትግርኛ ጥራሕ እያ ዘላ። እዚ ናይ ሎሚ ርእስቲ ዘምጻለይ ደስካሕክሕ ቪድዮ ናይ ዝሓለፈ ሰሙን ኣብ ተል ኣቪቭ ዝተረኽበ ኩላትና ርኢናዮ ኣለና። ከምኡ ዓይነት ጭካኔ ነፍስኻ ዘቕፍፈካ፣ ሃይማኖት እመን ኣይትእመን I don't care ኣብኡ የለኹን። ግን እቲ ቀሺ ወጋሕታ ተሲኡ ቤተ ክርስቲያን ተሰሊሙ ጸሎት ክገብር ከሎ ክሳብ ክንዲ ምንታይ ኮሚትመንት ከም ዘለዎ ምስ ነፍሱን ምስ ኣምላኹን ክራኸብ ዝደሊ ሰብ እዩ። ካልእ ስርሑ ኣይፈልጥን፣ ክሓልፈሉ ኣይክእልን እየ። ኣነ ካብታ ዝርኤኽዋ ጥራሕ እየ ዝዛረብ ዘለኹ። ግን እቲ ኮሚትመንት ናቱ ሰብ ዘይብሉ ቦታ ረኣዩኒ ክብል ኣይመፀን። ንውልቁ ንበይኑ እዩ ነይሩ። ምስ መን ከኣ ዝዛረብ ነይሩ? ምስ ማዕጾ ኣይኮነን ዝዛረብ ነይሩ፣ ይምህለል ነይሩ፣ ጸሎቱ የዕርግ ነይሩ። ኣብዚ ከምዚ ዓይነት ሰብ ዝወርድ ገበን ከመይ ጌርና ክንገልጾ ንኽእል? I don't know። ናይቶም ገበነኛታት ድሌት እንታይ ምዃኑ ግን ክርድኣኒ ይኽእል እዩ። ምናልባት እቲ ዝገብርዎ ዘለዉ ነገርሲ ስራሕ ናይ ኣምላኽ ዝገብሩ ዘለዉ ኮይኑ ይስምዖም ይኸውን። ምሽ ኪድ ነዚ ቅተለልና፣ ነዚ ግበረልና ኢሎም ይጽልዩ። ዳሕራይ ከኣ ከይዶም ባዕሎም ይቐትልዋ፣ ምእንቲ ኣምላኽ እየ ቀቲለዮ፣ ምእንቲ ሃይማኖተይ እየ ቀቲለዮ፣ ምእንቲ ቤተ ክርስቲያነይ እየ ቀቲለዮ፣ ምእንቲ እምነተይ እየ ቀቲለዮ። ከምኡታት እውን ዝበሃል ኣሎ። ኣብ ክንዲ ኣምላኽ ኮይና ስራሕ ኣምላኽ ንስራሕ ኣለና ዝብል እምነት ኣለዎም። ብዙሓት ሰባት ብሽም ሃይማኖት ገይሮም ዘጥፍእዎ ጥፍኣት ኣብ ከባቢና ኣሎ፣ ኩሉ ግዜ ንርእዮ ኣለና። God's bidding ይበሃል። ናይ ኣምላኽ ስራሕ ንሰርሕ ኣለና ኢሎም ስለ ዝኣምኑ እዮም። እዚ ከኣ ካብቲ ዘይቅኑዕ ትምህርቲ ዝወስድዎ፣ ዘይቅኑዕ ሓበሬታታት ዝረኽብዎ፣ ግንዖ ምናልባት ጽበይሉ ይኾኑ። ምናልባት ሪዎርድ፣ ከምዚ ጊፍት፣ ኦ፣ ነዚ ወጊእኩሞ ነዚ ቀሺ፣ ኦኬ፣ ስለዚ ኣብ መንግስቲ ሰማያትሲ ሓንቲ ስታንሳ ገይረልኩም ኣለኹ። ከምኡ ዓይነት ጽበዩ ይኾኑ ሓንጎሎም። መንግስቲ ሰማያት ክኣትዉ እዮም በዛ ግብሪ እዚኣ። ከምኡታት ኢሉ ዝኣምን ሰብ ኣሎ። ርኢና ኢና፣ ናይ ዳዕሽ፣ ናይ ገለመለ ብከምዚታት ኣሽቱ እዩ ዝጅምር። ሕጂስ ብኸምኡ ጌርካ መንግስቲ ሰማያት ይእቶ እንተኾይኑ፣ እዛ መንግስቲ ሰማያት እዚኣ ናተይ ኣይኮነትን፣ ኣይደልያን። ምስዚኣቶም ዝቕመጠላ መንግስቲ ሰማያትሲ ኣይደልያን እዩ ብሓጺሩ። ከም ሳልሕ፣ እዚኦም እንድሕሪ ኮይኖም መዳቕስተይ ኣብቲ መንግስቲ ሰማያት ዝበሃል ዘሎ ኣይደልያን እየ፣ ትርጉም የብላን። እንታይ ዓይነት ኣምላኽ ኣብቲ ሕልኩስ ሓንጎሎም እንታይ ዓይነት ኣምላኽ ስእሊ ከም ዝቐረጹ ክርድኣኒ ኣይክእልን እዩ። ኣብ ቤተ ክርስቲያን መጺእካ ንሓደ ቀሺ ምውቃዕ፣ ብቆልዑ ምቕታል እንታይ እዩ ትርጉሙ? ኣበይ እዩ ከብጽሖም? እንታይ እዩ ውጽኢቱ? ክልተ ዓይነት እምነት ኣሎ ኣብ መጻጽኣ ናይ ወዲ ሰብ። ገሌታትና ኣዳም ብጭቃ ተሰሪሑ፣ ዳሕራይ ካብ መሰንገሊኡ ዓጽሚ ኣውጺኡ ንሄዋን ፈጢርዋ ኣምላኽ ዝብል ንዑ ኣሚንና ንኸይድ። ገሌና ከኣ ኣለዉ፣ ኖ፣ ኖ፣ ኣይኮነን፣ ኣነስ ኣባሓጎይ ህበይ እዩ ነይሩ ዝብሉ፣ እዞም ዳርዊንየን ቲዮሪ ዝኣምኑ ከኣኒ ኣለዉ። ወዲ ሰብ መጀመርያ ክፍጠር ከሎ ቅድሚ ጽላል ምግቢ እዩ ዘድልዮ ክነብር ምእንቲ። ሽዑ እንታይ ይኾኑ? ሃዳኖ ኾኑ፣ ኣከብቲ ኾኑ፣ እንዳኾዓትካ እንዳበልካ ከምዚ ይነብሩ። እንዳማዕበሉ ክኸዱ ከለዉ ኣብ ምናልባት በዓቲ ምስፋር ይጅምሩ፣ ገዛ ምስራሕ ይጅምሩ። እንዳበለ ድሕሪ ነዊሕ ዓመታት ድማ ኣብዚ በጺሕና ዘለና ስልጣኔ ንበጽሕ። ሕብረተሰባት ክምስረቱ ከለዉ ኣብ እንዳታት፣ ኣብ ቀቢላታት፣ ብሄራት፣ ከምቲ ናይ ህግደፍ ኣገላልጻ፣ ኣብ ከምኡታት ክሳብ ንበጽሕሲ ብነዊሕ መስርሕ ኢና ንሓልፍ። ናይ ዓመታት ኤቮሉሽን ኢና ንሓልፍ። ግን ገሊኦም ሰባት ኣለዉ ክሳብ ሕጂ እዚ ኤቮሉሽን እዚ ዘይሰገርዎ። ኣብቲ ናይ እንዳን ኣብቲ ናይ ትሑት እቲ መሰረታዊ ናይ ሕብረተሰብ ኣተሓናንጻ ኣገባብ ክሳብ ሕጂ ብኡ ዝኣምኑ ኣለዉ። ኣብቲ ግዜ እቲ የድሊ ነይሩ። ምኽንያቱ ንበይንኻ ክትውለድ ከለኻ፣ ሓውኻ፣ ቀረባኻ፣ ገለመለ ትደሊ፣ ንሱ እዩ ዝከላኸለልካ፣ ንስኻ ኸኣ ትከላኸለሉ። እዚ ሓደ ንእስ ዝበለ ስርዓት ናይ ቤተሰብ ይፈጥር። ድሕሪኡ ኣብቲ ጎንኻ ከኣ ካልኦት ስለ ዝፍጠሩ ውድድር ይመጽእ፣ ትወዳደር፣ ምቕታል ይጅምር፣ ገለ ይጅምር፣ ኣቤል ቃቤል ካብኡታት ትኾኑ ዝጀመሩ ምቕታል። ደሓር ግን ኢልና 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 ኣብዚ በጺሕናዮ ዘለና ምስ በጻሕና ኔሽን ስቴት ዝበሃል ኣሎ። ሕብረ ብሄራዊ ሃገር ከም ማለት ይመስለኒ። ሓደ ዓይነት ብሄር ዝቑጸር ኔሽን ስቴት ካብ 200 ዓመት ኣይሓልፍን እዩ እዚ ክምዕብል ዝጀመረ። እቲ መሰረታዊ ኣባል ናይ ሕብረተሰብ ውልቀ ሰብ እዩ ኢሎም ዝኣምኑ፣ ብናይ ዜጋ ክብረት ዝኣምኑ፣ ናይ ብሕቲ ድልየታትን ምርጫታትን ዝኣምኑ ሕብረተሰባት እቶም ዝማዕበሉ ማሕበረሰባት እዮም። እቶም ኣብዚ ዘይኣምኑ ከኣኒ እቶም ዝደሓሩ ሕብረተሰባት እዮም ኣብ ኩሉ ዓለም። ሕጂ ካብ ኩሉ ዓለም ገዲፍና ኣብቲ ናትና ንምጻእ። ንሕና ክሳብ ሕጂ ክንምዕብል ዘይከኣልና እንታይ ይመስለኩም? እቲ ኤርትራ ዝብል ኣምር ተቐቢልና መሰረቱ ዜጋ ምዃኑ ክንፈልጥ ኣይከኣልናን ክሳብ ሕጂ። መሰረቱ ኣውራጃ ይመስለና፣ መሰረቱ እንዳ ይመስለና፣ መሰረቱ ቀቢላ ይመስለና፣ መሰረቱ ቋንቋ ይመስለና። እቲ ሃገር ዝበሃል ነገር ክንሃንጾ ኣይከኣልናን። ምኽንያቱ ዝኾነ ብኸምዚ እኩብ ኣተሓሳስባ ዝሓስብ፣ ግሩፕ ቲንክ፣ እዚ ብጣዕሚ እዩ ዝምዕብል ኣብ ከምኡ ዓይነት ሃዋሁ። እሱ ኸኣ እንታይ እዩ ዘድሪ? ንዓይ እንድሕሪ ዘይትመስል ኮንካስ ክትነብር እውን የብልካን። ኣብ ትሕተይ ሰግድ፣ ሰላም ኢልካ፣ እሺ ኢልካ እንተዘይኮይኑ ኣብ ትሕተይ ክትነብር ኣይትኽእል ኢኻ። እዚ ኣብ ፖለቲካ ካልእ ኣገላልጻ እውን ኣሎ። ኣብ ዴሞክራሲ ማጆሪታርያን ዲክቴተርሺፕ ይበሃል እዩ። ናይ ብዙሓት ዲክቴተርሺፕ። እከይ ናይ ፖለቲካ ካብ ምንታይ ይጠሪ መስለኩም? እቲ ናይ ዜጋ መሰል ካብ ዘይምፍላጥ እዩ ዝመጽእ። ዜጋ ከም ዜጋ መሰረት ናይ ሃገር ምዃኑ እንድሕሪ ኣሚንና፣ ነቲ ዜጋ ክንውጽዖ ኣይንፍትን ኢና። ኣብዚ ክትበጽሕ ዘድልዮ ነገራት ኣሎ። ንኣብነት ሓደ ካብኡ ትምህርቲ እዩ፣ ሓደ ካብኡ ቅሳነት እዩ፣ ሓደ ካብኡ ጃስት ዝኾነ ፍትሓዊ ዝኾነ ስርዓት ክትምስርት ክትክእል ኣለካ። እቲ ትምስርቶ ፍትሒ ከኣኒ ጥቕሚ ናይ ኩሉ ሰብ ዝሕዝ እዩ። ካብ ዜጋ እንተጀሚሩ እቲ ዜጋ ነብሱ ብድላዩ ይርከባ፣ ግን ከም ዜጋ ክቡር ስለ ዝኾነ እቲ ካልእ ከኣኒ ብኸምኡ ዓይነት ኩሉ ዜጋ ማዕረ መሰል ስለ ዝህልዎ ኩሉ ብግዝኣት ሕጊ ተኸባቢሩ ስለ ዝኸይድ ኣብ ካልእ ሽግራት ክበጽሕ ኣይክእልን እዩ። ልኡላውነት ናይ ሓደ ዜጋ ዝኣምና ሃገራት እተን ዝማዕበላ ሃገራት እየን። እተን ልኡላውነት ናይ ዜጋ ዘይኣምና ሃገራት ከኣ እተን ዝደሓራ ሃገራት እየን። ኣብዚ ሕጂ ዘለናዮ ግዜ ናይ ሞደርኒቲ፣ ናይ ሓድስ ኣተሓሳስባ ዘድልዮ እንታይ እዩ? ካበይ ኢና ክንጅምር ዘለና ብዛዕባ ሃገር ክንሓስብ ከለና? ካብቲ መሰረታዊ ቢልዲንግ ብሎክ፣ እቲ መሰረታዊ እምነ ኩርናዕ ናይ ሓደ ሃገር ዜጋ ምዃኑ ክንኣምን ኣለና። ጥቕሚ ከም ዘለዎም ኣብቲ ሃገር፣ ሓደ ዓይነት መሰል ከም ዘለዎም፣ ሓደ ዓይነት ግቡእ ከም ዘለዎም፣ እዚኣ ፈሊጥና በዚኣ እንድሕር ኸድና፣ እዚ ከኣ ስቕ ኢሉ ዝመጽእ ኣይኮነን። ናይ ግድነት ወይ ብልምዲ ኮይኑ፣ ከምዚ ናይ ዓዲ እንግሊዝ ንኣብነት፣ ኣብቲ ኔሽን ዝቕመጥ ሰብ ናቱ ኮንትራት በብሓደ መጺኡ፣ ኣነ ንበይነይ ኮንትራት ግበረለይ ዘይኮነስ፣ በቶም ዝመርጾም ገይሩ ብፓርላማ ወይ ብኸምኡ ዓይነት መስርሕ ሓሊፉ ኮንስቲቱሽን ዝግበር፣ እዚ ሶሻል ኮንትራት እዩ፣ ቃል ኪዳን እዩ። እቲ ህዝቢ ብቃል ኪዳን ክኣቱ ከሎ ብኡ ይቕየድ። ግዝኣት ሕጊ ዘምጽኣልና ንሱ እዩ። ብኡ ኢና ከኣ ነኽብሮ፣ ንከላኸሎ፣ ናትና እዩ። ግን እንተ ደኣ እቲ ዝመጽኣና ሕግታት ኢድና ዘይተሓወሶ፣ ድምጽና ዘይተሰምዓሉ፣ ብላዕሊ መጺኡ ተቐበልዎ፣ እንተዘይተቐበልኩሞ ከኣ ብሓይሊ ከጎስመኩም እየ ዝብል ስርዓት ክመጽእ ከሎ፣ ከምዚ ሕጂ ኤርትራ ዘሎ ስርዓት፣ ኣብ ካልእ ዲክቴተራት እውን ዘሎ፣ ከምኡ ክመጽእ ከሎ ሰላም ኣይነግስን እዩ፣ ቅሳነት ኣይመጽእን እዩ። ጸጋታት እውን ናይቲ ሃገር እንከሎ ተደፊኑ እዩ ዝነብር። ምኽንያቱ ዝኾነ ውልቀ ሰብ ኣነስ ጻማይ ክረክብ እኽእል እየ ኢሉ ብትግሃት ስለ ዘይጽዕር። ናይዚ ጉድኣት ከኣ እንታይ እዩ? እቲ እኩብ ድምር ጻዕሪ ከኣ ከምኡ ዛሕተልተል ስለ ዝብል፣ ዋላ እቲ እኩብ እውን ሓደ ነገር ከፍሪ ኣይክእልን እዩ። ምኽንያቱ መሰላት ናይቶም ኣባላቱ ስለ ዘየኽብር። እዚ ምትእኽኻባት ዝግበር ዘሎ በታ ንሶም ዝርእይዋ፣ በታ ንዕኦም ትጥዕሞም እንተዘይኮይኑ፣ ንኻልእ ትጥዕም እያ፣ ንኻልእ እንታይ ጸገም ኣለዋ ኢሎም ኣይሓስቡን እዮም። ናይ ነፍሶም ጥራሕ እዮም ዝሓስቡ። እቲ ናይ ነፍሶም ከኣ ሸፈጥ እዩ፣ ክሳብ ኣብ ሓደ ደረጃ ዝበጽሑ እዮም። ሽዑ ከኣ ናይቲ ዜጋ፣ እቲ ኣባልና ዝብልዎ ናቱ መሰል እውን ክሕልዉ ይክእሉን እዮም። ምኽንያቱ ከምኡ ዓይነት ጠባያት የብሎምን። ብዓመፅ ዝመፅእ ስለ ዝኾነ ኩሉ ግዜ ብዓመፅ እዩ ዝቕፅል። ኣብ ፍትሒ ዝተመርኮሰ ስለ ዘይኮነ ፍትሒ ክትፅበየሉ ኣይትኽእልን ኢኻ። ስለዚ እቶም ሓንጎሎም ሰበባ ዘለዎም መራሕትን ሕብረተሰባትን ኩሉ ግዜ ኣብዚ ዕንክሊል ስለ ዝነብሩ ንቕድሚት እውን ክስጉሙ ኣይክእሉን እዮም። ኩሉ ግዜ ፀገም፣ ኩሉ ግዜ ድኽነት፣ ሕማም፣ ድንቁርና እዚ ይገዝኣካ። ኣብኡ ኢኻ ከኣ ተሸሚምካ ትነብር። በጃኹም ሳብስክራይብ ኣይትረስዑ። ጻዕሪ ዘድልዮ ኣይኮነን፣ ጥውቕ ንምባል ጥራሕ ስለ ዝኾነ ጠውቕዋ። እታ ቃጭል እውን ኣብታ ምጥዋቕ ኣይትሕመቑ። የቐንየለይ። ሕጂ ነዚ ዝብሎ ዝነበርኩ ክገልጽ ክልተ ኣብነታት ከምጽእ እየ። ሓደ ናይ ክርስትያን ኣብነት፣ ሓደ ናይ እስላም ኣብነት። ዝፈላለ የብሉን። ኩሉ ግዜ እንዲ ሓደ ይብለኩም፣ ምናልባት ትጠራጠሩ ሰባት ትህሉ። ሓለፍቲ ሃይማኖት ተባሂሎም ክሳብ ክንዲ ምንታይ ከም ዝጭፍልቑና ዘለዉ፣ ክሳብ ክንዲ ምንታይ ነቲ ማሕበረሰባትና ንድሕሪት ከም ዝጎትዎ ዘለዉ ሓደ ኣብነት እየ ክህበኩም ደልየ። ክልቲኦም ኣብ ምንታይ ዝሰማምዑ መስለኩም? ዜጋ ዝበሃል ነገር ኣይፈልጡን እዮም። ጋርዲያን ብእንግሊዝኛ፣ ወሊል ኣምር ብዓረብኛ፣ ብትግርኛ እንታይ ምዃና እታ ቃል ኣይፈልጣን እየ፣ ግን እንታይ ማለት እዩ ብሓጺሩ እቲ መግለጺኣ፣ ንስኻስ ዓቕሚ ኣዳም ከም ዘይበጻሕካ ትቑጸር እሞ ሓደ ሰብ ኣብ ክንዳኻ ይውስነልካ፣ ኣብ ክንዳኻ ኮይኑ ድላዩ ይውስን። እዚ ጋርዲያን ይበሃል። እዞም መራሕቲ ሃይማኖት ኢና ዝብሉ ሰባት፣ እቲ መራሒ ናይ ሓደ ሃገር ከመይ ኢሉ ተመሪጹ፣ በየን መጺኡ፣ እንታይ ዓይነት እዩ፣ ፍትሓዊ ድዩ ዘይፍትሓዊ ድዩ ብዘየገድስ፣ እዚኦም ዝኣምኑ። تخيل أن للحاكم سواء كان ملكا أو رئيس دولة إلى آخره له نصف ساعة في التلفزيون يخرج على الهواء مباشرة يزني ويشرب الخمر. ናይ ስዑድያ ሼኽ እንታይ ይብል ኣሎ? እቲ ጋርዲያን ወይ ወሊ ኣምር ናትካ ወላ ኣብ ቴሌቪዥን ወፂኡስ ንፍርቂ ሰዓት ዝሙት ክገብር እንድሕር ርኢኻዮስ፣ እሺ ጎይታ ኢኻ ክትብሎ ዘለካ። ምኽንያቱ እዚ ፍቓድ ኣምላኽ ስለ ዝኾነ እዩ። ከምኡ ዓይነት ስብከት እዩ ዝሰብኽ ዘሎ። ብኻልኣይ ወገን ከኣ ንብቲ ምድሪ ሓበሻ ከኣ እንታይ ባህሊ ኣለና? ስዩመ እግዚኣብሄር ትብል ቃል ምሽ ኣላ። ወላ እቲ ንጉስ መጺኡ ሓሪዱ፣ ሓራሪዱ፣ ቀቲሉ፣ ቀታሊሉ ደመጸ ስዩመ እግዚኣብሄር ይብል ሽዑ። እግዚኣብሄር እዩ ሸይሙኒ ይብል። ስለዚ ከኣ ነቲ በዓል ስልጣን ዝቃወሞ ነቲ ስርዓት ኣምላኽ እዩ ዝቃወሞ። እዞም ጉጅለ ናይ ቀሺ ገብረሚካኤል ዝሓዙ ንሃገርን ንሃይማኖትን ክፈላልዩ ዝጽዕሩ ዘለዉ ደኣ እምበሪ፣ መንግስቲ ፍጹም ነገር ደገፍ ናህና ኣብ ዝሸገረና ክድግፈና ይኽእል እዩ። በተቀረ ግን እዚ ትሰርሑ፣ እዚ ትገብሩ፣ ምሉእ ስልጣን ከምታ ተኣወጀት ምሉእ ስልጣን ሂብና ባዕልና ንውስን፣ ባዕልና ንገብር ደኣ እምበሪ፣ ከምዚ ጉጅለ ኮይኖም ኣብዚ ንምጽላም፣ ንሃገር ንምድዋን ዝገብርዎ ዘለዉ ንመንግስቲ ንምኽፋእ ዝገብርዎ ዘለዉ ከምኡ ከም ዘይኮነ ከይዶም ኩልኹም ክረጋገጽ ዝኽእል እዩ። ቆይሙ ዘሎ ኩሉ ካብ ኣምላኽ ስለ ዝኾነ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዛእ እዩ። ስለዚ ኸዓ ነቲ በዓል ስልጣን ዝቃወሞ ነቲ ስርዓት ኣምላኽ እዩ ዝቃወሞ። ካብ ኣምላኽ ድሕር ወፂኻ ተቃወሞ ክትከውን ኢኻ። ኣብ ኣምላኽ እንተሊኻ ድማ ንመንግስትኻን ንህዝብኻን ንሃገርካን ክትሕሉ ኢኻ ማለት እዩ። እቶም ዝቃወሞ ድማ ባዕላቶም ፍርዲ ክቕበሉ እዮም። ኩሉ ተቃዋሚ ናይ ሓደ ንጉስ ናይ ሓንቲ ሃገር ንዕኡ ዝቃወም ኩሉ እንታይ ይብለና ኣሎ? ፍርዶም ክቕበሉ እዮም። ፕሬዚደንት ኢሳያስ ኣፈወርቂ ኣገልጋሊ ኣምላኽ እዩ እሞ ሰናይ ግበር፣ ንሱ ክንእደካ እዩ። እኩይ እንተገበርካ ግና ኣገልጋሊ ኣምላኽ ፈዳይ ሕነ ስለ ዝኾነ ባዕሉ እቲ መራሒ ብኣምላኽ ኮፍ ኢሉ ስለ ዘሎ ንሱ ድማ ንዓኻ መቕጻዕትኻ ክህበካ ማለት እዩ። ሕጂ እዞም ኣቕሽሽቲ ከዓኒ ከምኡ ይብሉ ኣለዉ። እቲ መንግስቲ እኮ ናይ ኣምላኽ እዩ። ስለዚ ኣንጻር እቲ መንግስቲ እንተኸድካስ ኣንጻር ኣምላኽ ከም ዝኸድካ ገይሮም ዝቖጽርዎ ዘለዉ። እዚ ነቲ ሰንኩፍ ልቡ፣ ነቲ ብዙሕ ክመራመር ዘይክእል፣ ብዙሕ ሰብ ከግድዕ ይኽእል፣ ኣግዲዑ እዩ ቅድሚ ሕጂ እውን። ብዙሕ ታሪኽ ኣለና። ድልየት ናይ ሓደ መራሒ እንድሕር ነጺግካ፣ ድልየት ናይ ኣምላኽ ኢኻ ትነጽግ ዘለኻ። ስለዚ ትሓጥእ ኣለኻ ማለት እዩ። إطاعة ولي الأمر حتى لو جلد ظهرك وأخذ مالك ገለመለ ዝበሃል ኣሎ። ኣብቲ ናይ ገለ ሰብ ከምዛ ስዩመ እግዚኣብሄር ማለት እያ። ስለዚ ምስ መራሒኻ እንድሕር ተባኢስካ ምስ ኣምላኽ ኢኻ ትባእስ ኣለኻ። ክልቲኡ ሓደ ዓይነት ቃል ንቓል እየ ዝብለኩም ዘለኹ፣ ሓደ ዓይነት እዩ። ናትና ጥፍኣት እንታይ ይመስለኩም? ነቶም መራሕቲ ሃይማኖት ኢና ዝብሉ ሰባት እንታይነቶም ከይፈለጥና ጣዓ ዓምያ ዕዉራት ኮይናስ ድላይኩም ግበሩ ከም ዝበልናዮም ንመስል። ንሳቶም ከኣ ነዚ ሰብ ሸንኮረር የብልዎ። ሕጂ ንኣብነት እዚ ናይ ሱዳን ኣሎ። وبعد حيلك وما أظنك أن تقوم يا وسخ. ممكن أديك الميكروفون تقول أي كلام في راسك، لكن تنتظر بعدين وما بخليك تجري. لو قلتوك عندي جماعة هنا ما بخلوك تمشي إلا تسمع الكلام. أنت وسخ جدا، تكون مرتزق علماني ولا شيوعي ولا حتى صوفي. 12 طلقة بفضيها كلها فيك. እከለ ካፍር እዩ፣ እከለ ከምዚ እዩ፣ እከለ ከምዚ እዩ ኢልዎ 500 600 ዝኾኑ ኣለዉ ኣብ ትሕቲኡ ኣብቲ መስጊድ መዓልቲ መዓልቲ ኮፍ ዝብሉ። እንታይ ዓይነት ዘረባ ከም ዘስምዖም ዘሎ ጀስት ሳምፕል ከርእየኩም። ኣብቲ ቤተ ክርስቲያን ከዓ ከምኡ እዩ ዝግበር። ከምኡ ዓይነት ዘረባ ሱቕ ኢልካ ዘሎን ዘየሎን ሃተውተው ክብሉ ውዕሉ። እዞም ሰባት እዚኣቶም ብዘይካ ናይ ጽድቂ ነገር፣ ርሕራሔ፣ ድኻታት ሓግዙ፣ ኣይትስረቑ፣ ኣይትሓስዉ፣ ኣይትበሉ፣ እቲ ቀንዲ ሃይማኖታት ዝመርሑ ኣብኡታት ደው ኢሎም ኣብ ስብከት ጥራሕ እንተዘሕልፍዎ ነይሮም፣ ኣብዚ ዋዕዝ እንተዘሕልፍዎ እቲ ግዜኦም ጽቡቕ ነይሩ። ናይ ቴዎሎጂ ትምህርቲ ኣለዎም፣ ኦፍ ኮርስ፣ ግን ዶክተራት ኣይኮኑን፣ ናይ ሕጊ ክኢላታት ኣይኮኑን፣ ናይ ኣውቶሞቲቭ ቴክኖሎጂ ክኢላታት ኣይኮኑን፣ ናይ ጂኦግራፊ ክኢላታት ኣይኮኑን። ግን ዝኾነ ሰብ ገለልካ እንድሕር ሓቲትካዮ መልሲ ኣላቶ። ሕማም ኩሊት ኣላትኒ እሞ እንታይ እንተገብርካ ሓሽ፣ እዚኣ ከምዚኣ ትገብር፣ ዳሕራይ ከምዚኣ ትገብር፣ ዳሕራይ ከምዚኣ ትገብር ኢሉ ይነግረካ። ኣይክእላን እየ ዝብል ነገር ኣይትወፅእን ኢኻ ኣብ ኣፎም። ናይ ኩሉ ነገር ፈላጣት ይኾኑ፣ ነቲ ሰብ የጋግይዎ። ስለዚ ኣብቲ ማሕበረሰብኣዊ ደረጃ፣ ኣብቲ ፖለቲካዊ ደረጃ፣ ኣብቲ ናይ ንቕሓት ደረጃ ክሳብ ክንዲ ምንታይ ጉድኣት የምፅኡልና ከም ዘለዉ ዘርዚርካ ክውዳእ ኣይክእልን እዩ። ሕጂ ኣብቲ ዘለናዮ ናይ ፖለቲካ ሃዋሁ ኣብኡ ጥራሕ እንድሕር ተዛሪብና፣ እዚ ዝብለኩም ዘለኹ እዩ። ኩሉ ግዜ ይወፅእ ኣይወፅእ እቲ መራሒ ምስኡ ኣብ ጎኑ እዮም ደው ዝብሉ። Enablers of injustice፣ ዳሕራይ መራሕቲ ሃይማኖት ኢና ብሎም። እሳቶም እውን ነቶም ኣቕተሎም ኣጥፍኣዮም ገለመለ እንዳበሉ ጸሎት ክገብሩ ዝውዕሉ ዘለዉ፣ እዞም ብኻራ ዘጥፍኡ ዘለዉ፣ እንታይ ፍልልይ ኣለዎም ምስቶም መራሕቲ ሃይማኖት? ወላ ሓንቲ፣ ክልቲኦም ሓደ እዮም። እዚኣቶም ወኪላት ናይ ኣምላኽ ገይሮም ዝቖጽሩዋ ነብሶም እዮም ኣብ መሬት። ዜጋ፣ ውልቀ ሰብ ዘይክበረሉ ሃገር ውዒሉ ሓዲሩ ሃደሽዶሽ ኢሉ እዩ ዝፈርስ። ክቐውም ኣይክእልን እዩ። ክቐውም ኣይክእልን እዩ። ክብረት ናይ ወዲ ሰብ፣ ክብረት ናይ ውልቀ ሰብ፣ ካብ ውልቀ ሰብ ጀሚሩ ክብረት ዘይፈልጥ ካልእ ክኽብር ኣይክእልን እዩ። እቲ ረጊጽዎ ዘሎ መቖምያ ናቱ ሃደሽዶሽ ኢሉ ፈራሳ እዩ። ወይ ከምዚ ዘለናዮ ድማ ሰንፈላል ንነብር። ሕጅስ እዚታት ከመይ ገይሮም እዮም ዘይሓስብዎ? እቲ ርእሶም ሰበብ ኣብቂሉ ከይከውን ይጠራጠር እየ ሓደ ሓደ ግዜ። ምክንያቱ እዚ ፍሉጥ ነገር እዩ። ምዝኽኻር እውን ዘድልዮ ኣይኮነን። ያኒ ኣምላኽ ሂቡካ ኣሎ ሓንጎል፣ እንድሕር ሕስብ ኣቢልካስ ኣብዚ ኢኻ ትበጽሕ። ሕጂ ስለምንታይ እዮም ክሕስብዎ ዘይደልዩ? ምናልባት ኦልዮ ዘይቲ መሪቱ ከይከውን ከኣ ዘይቲ ብእዝንኻ ይእቶ ኢሎም። ከምዚ ናይ ማኪና ስፌት፣ ኣቦይ ማኪና ስፌት ሸይጥ ነይሩ ቀደም። ሕጂ ሰዓር መመም ክብላ ኮላ እተን መካይን ዘይቲ ትገብረለን። እቲ ዘይቲ ሽዑ ጽቡቕ ይኸደን። ሕጂ እቲ ሓንጎል ምናልባት ከምኡ ደሎ ብፍንጫኹም፣ ብዓይንኹም፣ ብኣፍኩም፣ ብገለመለ ዘይቲ እንጥብሉ ምናልባት ክሰርሕ ትኽኣል እቲ ሓንጎልኩም። እዞም እንታይ እዩ፣ ኣንታ ኩሉ ግዜ ዲስክሌመር ክገብር ደኺመ ኣነ። ካልእ ሰብ ኢልኩም ከይህሉ እንዳፈራህኩ እኳ እየ ከምኡ ዝብል። እቶም ዝዛረቦም ዘለኹ ሰባት ኩልኹም ርዳእኩም ስለ ዝኾነ ግን ሓንሳብ ኣንታ ርድኦም እዩ፣ ክንደይ ጸየቕቲ ዶ የለውን? ኣነ እቶም ጸየቕቲ እየ ዝብል ዘለኹ። ጥዑያት ጥዑያት ኢኹም፣ እንታይ ክብለኩም? ዝበሃል ነገር የብለይን። ኣነ ዘረባይ መብዛሕቱ ምስቶም ካሳሽቱስ ዘይትንከፍ ሓንጎል ዘሎ ምስኣቶም እየ። እዚ ከምዚታት ክዛረብ ከለኹስ ንዕኦም እየ ዝርኢ ዘለኹ። ነቲ ካልእ ሰብ፣ ጥዑይ ሰብ፣ ነቲ ክሓስብ ኣውፅቶ ኣውርዶ የሚያስብ ይብሉ ኣምሓራ። ከምኡታ ዓይነ እንድዒ ሎምቅነ ኣምሓራ ብዙሕ ምስላታት ገብር ኣለኹ፣ ንደሓን ግበሮ። ስለዚ መገዲ ቅሳነትን መገዲ ፍትሕን መገዲ ርግኣትን መገዲ ጸጋታትን ብምንታይ ይጅምር? ብክብረት ናይ ዜጋ ይጅምር። እቲ ነፍሱ ባዕሉ ዝመርሖ ዘሎ ኲናት ኣይዕድምን እዩ፣ ድኽነት ኣይዕድምን እዩ፣ ድንቁርና ኣይዕድምን እዩ። ምኽንያቱ ነፍሱ ኣካል ናይቲ ሃገር ገይሩ ስለ ዝቆጽሮ። ግን ኣነ ንበይነ እየ ኢሉ ኣብ ካልእ ሌቨል ኣቐሚጡ፣ እታ ሃገር ከኣ ኣብ ካልእ ሌቨል ኣቐሚጡ፣ ክልተ ሸነኻት ገይሩ እንድሕር ዝርእዮ ኮይኑ፣ ተገዳስነቱ እውን ስቕ ኢልካ ሱፐርፊሻል እዩ፣ ሓሶት እዩ። ተገዳስነት ኣብታ ሃገር እውን የብሉን። እንታይ ደኣ ኣብታ ጸባብ ዓንኬል ናቱ ኣብኣ ጥራሕ እዩ ዝግደስ። እዚ ከኣ ማኒፌስቴሽን ንርእዮ ኣለና። ኣብቲ ጸቢብ ዓንኬላት እንዳተመለስካ እቲ ናይ ሃገር ኣተሓሳስባ እንዳ ደኸመ ይኸይድ ኣሎ። ነዚ ክንገብር ከኣ እንታይ ከድልየና ይመስለኩም? ሰኪላር ዲሞክራሲ፣ ዕልማናዊ ንዛም፣ ዕልማኒ። ንሱ ጥራሕ እዩ ከውሕሰልና ዝኽእል ክብረት ናይ ዜጋ። እቲ ካልእ ኣይውሕስን እዩ። ወላ ሃይማኖታዊ ይኹን ናይዚ ሃይማኖት ናይቲ ሃይማኖት፣ I don't care። ናይዚ ዜጋ ናይዚ ሰብ ንሰብ ዝዕብልለሉ ፈጺሙ ኣይሰርሕን እዩ። እቲ ሓደ ክስርሓና ዝኽእል ዕልማናዊ ስርዓት እዩ። ንዛም ዕልማኒ። እንተ ደኣ ከም መረጋገጺ ደሊኹም፣ ብሓደ ብሊበራል ዴሞክራሲ ዝምራሕ ሃገራት ዝኣተውኦ ውግእ ወይ ዝወልዕኦ ውግእ ብጣዕሚ ውሑድ እዩ። ክልተ ዴሞክራቲክ ሃገራት ኣብ ውግእ ኣይኣትዋን እየን። ሓዲኤን ፍልይ ዝበለ ክኸውን ኣለዎ ውግእ ክኣትዋ። ግን ነንሕድሕደን ዴሞክራሲያውያን ስርዓታት ኣብ ውግእ ኣይኣትዋን እየን። እንታይ ደኣ ሱዶ ዴሞክራቲክ እንድሕር ኮይነን፣ ከምዚ ናይ ኢትዮጵያን ናይ ኤርትራን ዝነበረ፣ ግን ኣብ ውግእ ኣትዮም መዓት ሰብ ኣጥፊኦም። እዚ ውግእ ናይ ባድመ ተወላዕ ይመስለኩም? ህዝቢ ኢድ ነይርዎ እንተዝኸውን፣ ጥዑይ ፓርላማ ነይሩ እንተዝኸውን፣ እዚ ውግእ እዚ ኣይምተኸፍተን፣ ካብ መሰረቱ ኣይምሃለወን ነይሩ። ሎሚ ኣይመዘንተናሉን ነይርና፣ ምኽንያቱ ኣይምተገብረን ካብ መሰረቱ። እቲ ብውልቀ ሰባት ብሓደ ኣይዲዮሎጂ ናይ በይንኻ ናይ ጸቢብ፣ እታ ጸቢብ ክልተ ጸቢብ ኣተሓሳስባ መደምደምታን፣ እዚ ልዕልነት ናይ ሓደ ብሄር ወይ ልዕልነት ናይ ሓደ ሃይማኖት ወይ ልዕልነት ናይ ሓደ ቋንቋ ዝምነ እሞ ከዓኒ ኣብ ግብሪ ከውዕሎ ኢሉ ዝጽዕር ከም ተኣምር እንተኾይኑ፣ ፋሽዝም፣ ናዚዝም፣ ከምኡታት ዓይነት ስርዓት እዩ ክፈጥር ዝኽእል። ካልእ ስርዓት ክፈጥር ኣይክእልን እዩ። ግን ኣብቲ ናትና ክውንነት ርእየ ከዓኒ እዚ ኣብ ግብሪ ክውዕል ከም ዘይክእል ይፈልጥ። ስለዚ ማዕርነት ናይ ዜጋታት ንእመን፣ ሃይማኖትን ካልእ መቓቓሊ ነገራትን ብኡ ጌርና ኣብቲ ዕላማና ንበጽሕ ኢና። እዚ እዩ ከኣ ናይ ኣምላኽ ድልየት ኢሉ ዝኣምን ሰብ ባዕልኹም እቲ መልሲ ርኸቡ።